سلام كبرات تخاتلتي داسني اكسترا نحجاب استدلو علتو زيناتات ملسي دكتور دبرتسيون قبر ميكائيل تنتنا معكنات بزعبة زلو كونتات هوسبيتال مغلة سدتنياتات نمعقات بريطانيا كتقبرو مخانا زافلتات حدش سامع كال انزل دهس الزيناتات حيزلكم ميتيلغو ابزا چانل نيوتر تخاتلتنا مخان دما سابسكرايب كتقبرو بخبري عدمكم أبي إثيوبيا مونغو كلل تግራይን فدرال መንግስትን ክካየድ ዝቕንየ ልዕሊ 3 ሰሙን ዝወሰደ ኩናት ትማሊ ቀዳማይ ሚኒስትር ኢትዮጵያ አብ አሕመድ ብምትሓዝ ከተማ መቐለ እቲ ወግእ ተዛዚሙ ኣሎ ድሕሪ ሕጂ ኸኣ ምህናፅ ናይቲ ክልል ከምኡ ድማ ምትሓዝ መራሕቲ ሕወሓት ብፌደራል ፖሊስ ክካየድ ዝብል መግለፂ ኣውፅኡ ነይሩ ነዚ ተኸቲሉ ከምቲ ትማሊ ምሸት ዝገለጽናዮ ኣብ ኣስመራ ካብ ክልል ትግራይ ዝተወንጨፈ 6 ሮኬታት ዝዓለበ ኮይኑ ሕጂ ኸኣ ማዕከን ዜና ሮይተርስ ብመንገዲ ናይ ጽሑፍ መልእኽቲ ንመራሒ ሕወሓት ዶክተር ደብረጽዮን ገብረ ሚካኤል ረኺባ ብዛዕባ ዘሎ ኩነታት መግለፂ ክህብ ሓቲታቶ ዘላ ዶክተር ደብረጽዮን ከኣብቲ መግለፂኡ እቲ ጭካኔኦም ንሕና ክሳብ መወዳእታ ክንቃለስ ሚሊሲ ዘበርትዓና ድሕሪ ምባል እታ ማዕከን ሓይልታቱ ውግእ ክቕጽሉ እንድሕር ኮይኖም ኣብ ዝሓተተሉ ግዜ ኸኣ ዶክተር ደብረጽዮን ገብረ ሚካኤል ብርግጽ እዚ ቃልሲ መሰር ርእሰ ምሕደራና ንምክልኻል እንገብረዩ ሓይልታት ሕወሓት ጌና ክቃለሱ ከም ዝኾኑን እቲ ውግእ ኸኣ ጌና ከም ዘይተዛዘመን ገሊጹ ዝርከብ ነዚ ኣብ ክልል ትግራይ ዘሎ ኩነታት ኣመልኪቱ ኸኣ ሚኒስትር ወጻኢ ጉዳያት ብሪጣንያ ዝኾነ ዶሚኒክ ራብ ኣብ ዝሃቦ መግለፂ በቲ ኣብ መቐለ ዝግበር ዘሎ ኩናት ከምኡ ኸኣ በቲ ናብ ኤርትራ ዝተፈነወ ናይ ሮኬት መጥቃዕቲ ተሻቒሉ ከም ዘሎ ሓቢሩ ኩሉ ወገናት ሕጂ ወንደጊሙ ጸገሞም ብዘተክፈትሕዎ ሓቲት ዝርከብ ነዚ ኣብ ኢትዮጵያ ክልል ትግራይ ዘሎ ኩነታት ኣመልኪቱ ኸኣ ሓንቲ ፋይናንሻል ታይምስ እትበሃል ማዕከን ዜና ዘርጊሓታ ኣብ ዘላ ጸብጻብ ንሓደ ኣብ ፀጥታን ዴሞክራሲን ቀርኒ ኣፍሪቃ ተንታኒ ዝኾነ ኣለማየሁ ወልደ ማርያም ጠቒሳ ዘርጊሓታ ኣብ ዘላ ትንተና እዚ ሕጂ ዘሎ ኩነታት ኣብ ትግራይ ኢትዮጵያ ንርእሰ ምምሕዳር ጥራይ ዘይኮነ ንምሉእ ናጽነት ዝግበር ቃልሲ መጀመርቱ እዩ ዝብል ትንተና ዘርጊሓ ዘላ ካልእ ነዚ ዘሎ ኩነታት ኣመልኪቱ ኸኣ ሓንቲ ABC ትበሃል ኣሜሪካዊት ማዕከን ዜና ምስ ሕወሓት ቅርበት ካብ ዘለዎም ምንጭታት ረኺበዮ ኢላ ዘርጊሓታ ኣብ ዘላ ጸብጻብ እቲ ንክልል ትግራይ ክመርሕ ዝጸንሐ ሕወሓት ምስ ሰራዊቱ ቅድሚ ሰራዊት ፌደራል ናብ መቐለ መምጽኦም ነታ ከተማ ገዲፎማ ክወፁ ከም ዝወሰኑን ነቲ ውሳኔኦም ከኣ ታክቲካዊ መዝላቕ ኢሎም ከም ዝጸውዕዎም ክትገልጽ እንከላ ማዕከን ዜና BBC ኸኣ ከባብ መቐለ ዝቕመጥ ውልቀ ሰብ ረኺበዮ ብዝበረታ ሓበሬታ ሰራዊት ፌደራላዊ መንግስቲ ኣብታ ከተማ ኣትዮም ኣብ ጎደናታት ይረኣዩ ከም ዘለዉ ያገሊጻ ትርከብ በዚ ኸኣ ኣብዚ እዋን ብዙሓት ማዕከናት ዜና እቲ ክሳብ 250,000 ወተሃደራት ከኽትት ዝኽእል ሕወሓት ቃልሲ ክቕጽል እየ ብምባሉ ብሕጂ ጌና ኣብ መንጎ ሕወሓትን ፌደራል ሰራዊትን ረጽሚ ክቕጽል ዝለዓለ ተኽእሎ ከም ዘለዎ እየን ዝገልጻ ዘለዋ ዓለማዊ ማሕበር ቀይሕ መስቀል ድሕርቲ ኣብ ከተማ መቐለ ዝነበረ ኩናት ሕጂ ኩነታት ከመይ ኣሎ ጸብጻብ ኣውፅሎ ኣብቲ ብመንገዲ ዕላዊ መርበብ ሓበሬቱ ገይሩ ዘርጊሕዎ ዘሎ ጸብጻብ ከኣ ዓለማዊ ማሕበር ቀይሕ መስቀል ምስ ቀይሕ መስቀል ኢትዮጵያ ተሓጋጊዙ መቑሰልቲ ዘጋጠሞም ከምኡ ድማ ህይወቶም ዝሰኣኑ ካብታ ከተማ ከውፅእ ምእላይ ዘድልዮም ከኣ ናብ ሆስፒታል ኣይደር ከም ዘብጽሐ ኣፍሊጡ ከም መግለፂ ተጸብጻብ ከኣ እቶም ኣይደር ሆስፒታል ዝርከቡ መቑሰልቲ ዘጋጠሞም ውልቀ ሰባት 80 ሚእታዊት ካብኦም ድሕሪ ስንባደ ዘጋጠሞም መቑሰልቲ ከም ዝኾነን ብሰንኪ ብዝሒ ዝተጓድኡ ከኣ እቲ ሕክምና ካልእ ስራሓት ኣቋሪጹ ከም ዘሎ ሓቢሩ ናይዚ ውፅኢት ከኣ እቲ ሕክምና ሓደገኛ ዝኾነ ዋሕዲ ናውቲ ሕክምና ኣጋጢሞ ከም ዘለያ ማርያ ሶሌዳድ እትበሃል ሓላፊት ስራሒታት ቀይሕ መስቀል ኢትዮጵያ ዝሓበረት ብጀካዚ ድማ ህይወቶም ዝሰኣኑ እውን ልዕሊ ዓቐን ኣመና ብዙሓት ዘለዉ ብምዃኖም እቲ ሕክምና ንሬሳታት ዝኸውን ቦርሳታት ዋሕዲ ኣጋጢሞ ከም ዘለያ ገሊጻ እቲ ሓላፊት ናይ ቀይሕ መስቀል ብተወሳኺ ገሊጻቶ ከም ዘላ ሎም መዓልቲ ኩነታት ኣብ መቐለ ቁርብ ሃዲኡ ከም ዘሎ ኣስታት 1000 ዝኾኑ ኤርትራውያን ስደተኛታት ከኣ ካብ ከባቢ ሽረ ዘሎ ማዓስከራ ስደተኛታት ምእንቲ መግቢ ክብሉ ናብታ ከተማ መጽኦም ከም ዘለዉ ገሊጻ እዚ ከምዚ ኢሉ እንከሎ ድማ ሚኒስትሪ ጉዳያት ወጻኢ ኖርዌይ ብትዊተር ኣብ ዘርግሖ መልእኽቲ እቲ ኣብ ትግራይ ተቋሪጹ ዘሎ ኣገልግሎታት መጓዓዝያን መራኸብን ብቕልጡፍ ክኽፈት ጸዊዑ እቲ ሚኒስትሪ ብተወሳኺ ኣገልግሎታት መጓዓዝያን ሜላታት መራኸብን ምዝኽፈት ሕቡራት ሃገራት ኮነ ካልኦት ሰብኣዊ ሓገዛት ዝቕርቡ ትካላት ብዘይ ዝኾነ ገለ ጸገም ናብ ሲቪል ዜጋታት ክበጽሑን ውሕስ ኩነታት ክፍጠረሎም ከም ዝግባእ ኣዘኻኺሩ እዩ ዘሎ ነዚ ናይ ኢትዮጵያ ኩነታት ኣመልኪቱ ኸኣ ውድብ ሕቡራት ሃገራት ኣብ ዝሃቦ መብርሂ ኣብዚ እዋን ኣብ ኣዲስ ኣበባ ዘለዉ ወከልቱ ናብ ክልል ትግራይ ንምእታው ምስ መንግስቲ ኣብ ምዝራብ ከም ዘለውን መንግስቲ ባዕለይ ኩሉ ሰብኣዊ ቀረባት ክገብር እየ ኸኣ እኳ እንተበለ ዘይሻራውነት ማለት ወገናዊ ዘይኮነ ኣካል ክህሉ ኣገዳሲ ብምዃኑ ውድብ ሕቡራት ሃገራት ናብ ተክልል ከኣቱ ክፍቀድ ኣብ ምዝራብ ከም ዘለዉ ገሊጹ እዩ ዘሎ
ኣብ ክልል ትግራይ ዝካየድ ዘሎ ኩናት ትማሊ ቀዳማይ ሚኒስተር አብ አሕመድ ብምትሓዝ መቐለ ተዛዚሙ ድሕሪ መባሉ ሎሚ ወሃበ ቃል ሓይልታት ትግራይ ገብረ ጻድቕ ሂብዋ ዘሎ ሓበሬታ ሓይልታት ትግራይ ሓንቲ ሚግ 23 ዝዓይነታ ናይ ውግእ ነፋሪት ኣብ ከባቢ ዓብይ ዓዲ ኣውዲቖም ኣለዉ ክብል እዩ ሓደ ድምፂ ወያነ ዝበሃል ዕላዊ ናይ ማሕበራዊ ገጻት ኢንተርኔት ሕሳብ ትግራይ ገሊጹ። ኣብቲ ተዘርጊሑ ዘሎ ሓበሬታ ምስሊ ናይቲ ኣብራሪ ዝረአ ኮይኑ እታ ጠፊኣ ድሕሪ ምጽናሕ ዳግማይ ተመሊሳ ዘላ ቴሌቪዥን ትግራይ እውን መቀጻል ናይታ ነፋሪትን እቲ ብሂወት ዝድሓነ አብራርን በተንቀሳቀስ ምስሊ አርአያ ዘላ። ብጀካዚ ድማ ህወሓት ንከተማታት ኣኽሱምን ማይ ጸብርን ካብ ሓይልታት ፌደራል ነፃ ኣውፅኦምን ከም ዘለዉ መግለጺ ኣውፅኦም ኣለዉ። ከም ዝፍለጥ ኣብ ክልል ትግራይ ክሳብ ሕጂ መስመራት ተዓጽዩ ከምኡ ድማ ዘይሸራውያን ጋዜጠኛታት ከኣቱ ኣይተፈቕደን እዩ ዝርከብ። ብሪጣንያ ካብ ዝቐጽል ሰሙን ጀሚሩ ስደተኛታት ናብ ሃገራ ከይኣቱ ኣብ ገማግም ባሕሪ ፈረንሳ ኮይኖም ዝሕልው ብዙሕ ፖሊስ ክትወስኽ ምዃና ኣፍሊጣ። ኣብዚ ዓመት ካብ ፈረንሳ ተበጊሶም ብመንገዲ ንኣሽቱ ጀላቡ ናብ ዓዲ እንግሊዝ ዝኣትዉ ብምብዝሖም መንግስቲ ብሪጣንያ ነቲ ኩነታት መፍትሒ ዝኸውን ክደሊ ድሕሪ ምጽናሕ እዩ። ዋና ጸሓፊት ጉዳያት ውሽጢ ሃገር ብሪጣንያ ምስ መዘናኣ ፈረንሳዊት ምስ ተዘራረበት እዩ ሕጂ ፖሊስ ብመንገዲ ሰብ ኣልቦ ነፈርትን ራዳርን ገይሮም ስደተኛታት ከይሰግሩ ክሕልው ስምምዕ ተበጺሑ ዝርከብ። ዝሓለፈ ዓርቢ ጥራይ ንእሽተይ ጃልባ ብምግባር ናብ ብሪጣንያ 59 ሰባት ዝሰገሩ ኮይኖም ዋና ጸሓፊት ውሽጣዊ ጉዳያት እታ ሃገር ዝኾነት ፕሪት ፓተል ምስ ፈረንሳ ብስለያ ሓቢርና ምስራሕ ካብ እንጅምር ንድሓር ካብ ገማግም ባሕሪ ፈረንሳ ናብ ብሪጣንያ ዝሰግሩ ቁጽሪ ስደተኛታት ነኪ ኣለኹ ትብል እያ ተዛሪባ። ሃገራት ሰርቢያን ሞንቴኔግሮን ኣምባሳደራትን ብምስጓግ ኣብ ሓድሽ ፖለቲካዊ ወጥሪ ኣትየን ከም ዘለዋ ተገሊጹ። እዚ ከጋጥም ዝኽኣለ ኸኣ ኣምባሳደር ሰርቢያ ሞንቴኔግሮ ዝኾነ ቭላድሚር ቦዞቪች ብ1918 ሞንቴኔግሮ ምስ ሰርቢያ ክትቁረን ምውሳና ሓርነት ነይሩ ክብል ድሕሪ ምግላጹ ሰብ መዚ ሞንቴኔግሮ ነቲ ቃላት ናይቲ ኣምባሳደር ልዕላውነት ዝግህዝ ኣብ ውሽጣዊ ኩነታት እታ ሃገር ከኣ ኢትካ ምእታዊ ብምባል ኣብ ውሽጢ 72 ሰዓታት ነቲ ሃገር ገዲፉ ናብ ሰርቢያ ክምለስ እዩ ተኣዚዙ። ከም ግብሪ መልሲ ኸኣ ሰርቢያ እውን ተመሳሳሊ ስጉምቲ ዝወሰደት ኮይና ክልቲአን ከኣ ንሓድሕደን ኣብ ምውቃስ እየን ዝርከባ። ከም ዝፍለጥ ብ1918 ባይቶ ሞንቴኔግሮ ሃገሩ ናብታ ሽዑ ንግስነት ሰርብ ኮረትስ ስሎቬንስ ክጽምበር ክውስን እንከሎ ድሕሪኡ ኸኣ እታ ሃገር ኣካል ዩጎዝላቪያ ከያ ነይራ። ኣብ ዓመት 2006 ግና ሞንቴኔግሮ ድሕሪ 1918 ንመጀመርታ ግዜ ናጽነታ ብምእዋጅ ካብቲ ብፌደሬሽን ተቆሪናትሉ ዝነበረት ሃገር እያ ናጽነታ ኣዊጃ ኣብዚ እዋን ልዕላዊት ሃገር ኮይና ነቲ ናይ ፌደሬሽን ግዚኣ ሓርነት ነይሩ ኢሉ ዝገለጸ ኣምባሳደር ሰጊጓቶ ዘላ። ኣብ ጃፓን ኣብ ወርሒ 10 ጥራይ ልዕሊ ብኮሮና ህይወቶም ዝሰኣኑ ሰባት ቁጽሪ ናይቶም ነፍሶም ብዓለም ዘጥፍኡ ሰባት ከም ዝበዝሐ ተገሊጹ። ነዚ ኣመልኪቱ መንግስቲ ጃፓን ኣብ ዘውፅአ ሓበሬታ ኣብ ወርሒ 10 ጥራይ ኣስታት 2153 ሰባት ህይወቶም ብዓለም ከም ዘጥፍኡን እቲ ናይ ህይወትካ ባዕልኻ ምጥፋእ ሽግር ከኣ መሊሱ እንዳዘያየደ ይመጽእ ከም ዘሎ ገሊጹ። ኣብ ቶኪዮ ኣብ ሓደ ዩኒቨርሲቲ ዝሰርሕ ፕሮፌሰር ሚቺኮ ኣብ ዝሃቦ መግለጺ ከኣ እታ ሃገር ዘይከም ካልኦት ሃገራት ንኮሮና ጽቡቕ ጌራ ተቆጻጺራ ህዝባውን ኣብ ገዝኡ ኮፍ ክብል ከይተገደደ ነጥፈታቱ ከካይድ ዝኽኣሎ እንከሎ እቲ ነብስኻ ናይ ምጥፋእ ተግባር ግና ወሲኹ ምህላው ኣሻቓሊ ምዃኑ ይገሊጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።